كم كل جزء دقي مثلا قبل يدلي نايلهم مدب كم زنري أزلنا كوينو حساب انتين مبالي ردو نجري كم زي عند سألسي شحقال كم زبهال لذي ردو نجري تي حساب وي تنجر بحصر زباله نمردعتا كحجزنا يخاني تخمسيتات ببزحي زتكم أنا بزغنة عبتنا إيرتراويان نجار نتصور نجاريو إيرترا حنتيا نيزال عالم كا حنتيا زبل مغنيات تايو لكي عبزنا إيرتراويان نجار درجع كلنا نريو علو قلب ببهرات كنفجان لنا زبلو تسمعها وزته ببزح نجار هتسمع جي كم إيرتراويان إيرتراسي بقى حنتي إيرترا أبت حنتي إيرترا جن بحقن حقاوناتن نفس وكف زبي إيرترا ببهر يخون بخبابي يخون مسل كركب على بحقي كمرح على قال سنة إيرتراويان نسطرح يخون زلومبر كمزي سئلكا أو قلقل سمع كان فقد يبلنا هاب حجة حسكاسي كان فقد يبلنا طراين تاي تخ فنج اللي إرتراون نتاصلي إنز بزلو بزخوني يكون ببيهردي بجلسي و إرتراونات نحرص الإيبو سانتو العيل راح يخيد زلوه إرترا حنتيا نيزل العالم حنتيا كلنا إرتراوان نساينا هنأمن زلنا مالتي توسعة زلو بتهاجر كاني نقول له إرتراوي يقات إمو زلو سلزي كل إرتراوي كاب توسعة خميلي وص كاب توسعة وصيخا خاني كلها إرتراوي كل حزب إرترا بحقن حقاونتن كميلي توحيسو ينبر قال سناي زخوني إرتراوسي نسي يخون زلو أمبر بتحجي أقات إمو زلو بوبيلكا إرترا كتفناجلا كتماقلا قلقلا زقبر ناي قلقلا من قصاصات بهيمانوت نبلو ببهر نبلو بأوراجان نبلو زوان نبلو بقلقلس أكلو يرى يسمع يقلقل سبات لذي كم إيرتراويان نخلنا حدقا مخانو نسو كنفلت كم مبالي لذي إيرتراويان كم إيرتراويان حزب إيرترا كم يجيرو زخوني إيرتراوي بحقن حقاوناتن توحيسو ينبر نايزل علم أبتحنتي إيرترا زخوني إيرتراوس نسايق حسب زلوه تجي منالبات مزنا إثيوبيا تمزي بلا خمس أنا مخالي انتايو زيادة خاني مردعتها بوزح نقرك حقزنا يخيلي لكي أبزنا إثيوبيا جنري لنا جحكيما عنك أساسا شعتن مباليه جاني بقى إثيوبيا كم جمرتها بفيدراليزم صنيحة تخد زلخ نريا لنا مالتي لذي إثيوبياوان نخفال عليو حنت مفتحتهم نساء إثيوبياوان كل حنا نحرقين نمسي بتعنك سلاسان شعتن ترحم كفال عليو
ተኽኢሎም ጥራሕን ክድሕኑ ዝኽእሉ ስለዚ ኣብ ኤርትራ ምፍንጫል ወይ ፌደራሊዝም ከዓነይ ልክዕ ናብዚ ኢትዮጵያ ኣትያቶ ዘላ ናብኡ ንምእታዊ ካብቲ ዘለናዮ ሽግርስ ናብ ሽግር ከዓነይ ክንሰጋገር ማለት እዩ ጂቲ ፌደራሊዝም ኣብቲ ዞባናሲ እንታይ ዓይነት ሓደጋ ኣለዎ ኣብ ኢትዮጵያ ንሪኦ ዘለና እዩ ብምቕፃል ግን እንታይ እዩ ካልእ ከዓኒ ልክዕ ኣብ ኢትዮጵያ ንኣብነት እዚ ብልፅግና ወይ ኣብ ኣሕመድ ሲ ኣፅዋር ኣለና ኣፅዋር ከምዚ ጌርና እዩ ሰምዖ ኩልና ማለት እዩ እቲ ኣፅዋር ኣብ ኢትዮጵያ ኣሎ ዝበሃል ግን በቃ ምስ ፋኖ ምስ ትግራይ ምስ ኦሮሞ ከምኡ ኮይኑ ዘሎ ስለዚ እዛ ስእሊ ሕጂ እንታይ እያ ተመልክት ዘላ ኣብ ኣሕመድ ዘምፅኦ ዘሎ ፅዋርሲ ንኢትዮጵያ መቕተሊ ስለዚ ኢትዮጵያ ነብሲ ቅትለት ዘብለና ዘሎ ካብ ርዱእ ነገር እዩ ሕጂ ንኣብነት ፋኖ ተፈላለዮም ነይሮም ጥምረት ገይሮም ንሪኦ ኣለና ማለት እዩ ተጋሩ እውን ንሪኦ ኣለና ክልል ዓፋር እውን ሃገር ንምዃን ከዓኒ ይወዳደቡ ኣለዉ ብኦሮሞ እውን ዘሎ ምንቅስቃሳት ኩልና ንፈልጦ እዩ ስለዚ ኢትዮጵያ ኮይና ክትቅፅል ኣይትኽእልን እያ እቲ ሓደ እቲ ካብ ነዊሕ ታሪክ ናይ ኩሎም ፍልልያት ክህልዎ ክእል እዩ ቀፂልካ እዚ ፌደራሊዝም ገለ ዘተኣታተይዎ ምስሎ ሕጅስ ወላ ሓንቲ ኢትዮጵያውያን ክፈላለዩ ጥራሕ እዮም ዝኽእሉ ሓንቲ መድሃኒት ዘላቶም ዝዓንቀጽ 39 በአንድ ሕዚ ተፈላለዮም ግን እናተቃተሉ ክነብሩ እዮም ጅገለ ባዕል አሜሪካ ዘተወዘተ ይበሃል እዩ አሜሪካ ዶ ከተብለ ይትኽእልና ነዚ ናይ ኢትዮጵያ አሜሪካ ሲ ምናልባት ሓሓኒቓ መራሕቲ ክትኣለ ትኽእል እያ ኪነው ግን ወላ ሓንቲ አሜሪካ ንባዕላስ ኣብ በዓል ሶማል ሲ ኣብ ከባቢና ዘሎ ታሪክ ሶማላውያንን ታሪክ አሜሪካን ሲ ኣብ ሶማል ሓደ ንጹር ሓቂ ኣሎ ስለዚ ነዚ ናይ ኢትዮጵያውያን ባዕሎም ንባዕሎም ዘይምስምማዕ ዘሎ ዝካየድ ዘሎ ኩናት ሲ አሜሪካ ዶ ከተብሎ ኣይትኽእልና ኢለ ዝኣምን ኣነ ከይድካ በቃ ኣብቲ ዓንቀጽ 39 እዞም ኩሎም ተጋሩ ንሪኦም ኢና ዘለና ኣብ ትሕቲ ኢትዮጵያ ክነብሩ ኣይደልዩን ኢትዮጵያውያን ተባሂሎም ክነብሩ ኣይደልዩን ገለ ክፋል ናይ ኦሮሞ በቃ ሃገረ ኦሮሞ እዩ ዝብል ዘሎ ሓደ እዚ ናይ ኣምሓራ ፋኖ እሱዩ ስልጣን ሒዙ ንሓንቲ ዓባይ ኢትዮጵያ ከገዝእ ዝደሊ ማለት እዩ እዚ እስያስ ዝሕግዞ ዘሎ ፋኖ ማለት እዩ ክልል ዓፋር ከዓኒ ሃገር ንምዃን ከዓ ወዳደብ ኣሎ ሕጂ ኢትዮጵያ ሲ ወላ ሓንቲ ከይዳ ተባሊዓ በቃ ኣብታ ዓንቀጽ 39 እያ ኣብታ ፍትሕ ኣባ ብኻልእ ወላ ሓንቲ ክንሪኣ ኢና ኩልና ኢትዮጵያ ኮይና ክትቅፅላ ኣይትኽእልን እያ ኣመፃፅኣ እውን እኮ ኢትዮጵያ ምዕራባውያን ገለ እናወተፉ ብገለ ፈትሪ ገይሮም ኣሳሲሮም ብኸምኡ እዮም ዝቐፅልዋ ዘሎ ዝኾነ መራሒ ኣብ ኢትዮጵያ ከዓኒ በቃ
كبعل هاي السلاسة منقستو وزتاي بحيل خان الله بحيل خان هجي اتناي أصوار أب إثيوبيا زعت زلو مقتل إثيوبياي مقتلي إثيوبياي كم إرتراويان كن نزنا جرزي شافاجر كاترحات ريو شافاجر كان ببزح نجر نزا حساب زي هجي صغير كات أميتكا متى نمبالي ناس ولا حنتي ردوء نجري أكم زنا جرات كينا أتو إرتراويان كم زحجين إثيوبيا وين أقات إمام زلو أكم خينا أتو إنا إرترا حنتيا نيزل عالم حنتيا زبلنا زلو أبتا نيزل عالم حنتي إرترا نفسه كف مثل إرتراوي كو حسك خلال له إرترا هزبا بحقن حقاونا تنكم محضر له ساطر حتى إرتراويان تقدس مبر أنا خفنج عليه أنا خمزية أجن ولا حنتي هون زي كأننا جري تقول له استخف له واقع خاني نحنتي إرترا مبر نتفناج الإرترا أيقونن كلنا إرتراويانس بخمون حزام كلال لنا إذا حجز له ويجله لك تطعمو عبا إثيوبيا زي سرح زنا سرحي نوعي تعوتلون ني إرتران هزبان دوعوا عبيلو هزبي إرترا أنصر تيرو سلطو قاليو خمقال قاليو قال خبل قاليو فنجال مكازيو تقول جزء نزارو وزلنا أصنات هزبي إرترا زوج جلاب إرترا زلو نزخول نجار ولا نزم مفنجال دو قلا بسونكو زلعال زلوي سلازي نزوج جلاد صاريكا هزبي إرترا بحقن حقاونت اندحري خم حدر كي إلوسي ببيهر ديو بخبابي دي بقلس فنج ألي قال خبل يكلني هجي ذا حساب الزيو تي كنفلئنا كنمنقلينا قال زبال ني إرتراويان زي تقم حسابي أما قوام حلو قال خلو ذا حساب زي خنصق طرح يزلوا بقى زقون إرتراوي نتوجد لها ما بيلي قحفه التحنتي إرتراهاني هزبي إرتراها ميجيرو بحقي توحيش نبر زي أختكون الله وانا ناي نوصل كف إرتراون بر نابزي إثيوبيا زلاتو توصل زي تخيل بكبابن بفيدراليزم تقاتل زلا ني إرترا ندقنا نيزل عالم جماميع خنا وأخت أتوا محساب جن ولا وانتم قال يمكو تنكم أزول زلوكو على أبي أحمد زوجو سوغو ويزي زرح له زلويم بعل قلا كبعا خبي عفر زلعلو زلو حساب مالتي قالون كله إرتراناي تقرينيا أزبل مالتي زي إرتراناي تقرينيا أزبل كذا زم تجارزو العلو حسابي أبي أحمد بتي نقليا عفر نفنجل لنا زبلو يقبر مال مالتي قال يوم تجارو كاني كادرات حوحات كاني إرتراناي هاجر تقرينيا زبلوها سرح له مالتي زي كلنا نريد زلناي سلامنتاي زو كل ነገር ይፈጠር እንተልካ ሃኒ በቃ ህዝብ ኤርትራ ኩም ቢልካ ማአቂልካ ኩና ተሕድሕድ እቲኻ በቃ ከም ህዝቢ ያዕኑ ጀከም ኤርትራውያን ነዛ ነገር እዚኣ ንፅርትያ እዚ ጉጅለ ጉሒፍካ
ህዝቢ ኤርትራ ኣብ ሓንቲ ኤርትራ ብሕግን ሕጋውነትን ከመይሊ ተዋሒሱ ነበር እዚኣ ጥራሕታ ጉዕዞና ካብዚኣ ወፃኢ ዝኸይድ ግን ብብሄር ይኹን ብኸባቢ ይኹን ግደፍ ትብሎ ኣይገደፍን እንተልካ ደኪርካ ጥራሓ ምስ ግደፍ ክተጥፍኦ ዘለካ እሱ ይኸውን ዘለዎ ዓፋር ጥራሕ ኣይኮኑ ከምዚ ዘለዎ ብዓባይ ኤርትራ ናይ ትግርኛ ክንገብር ኢና ዝብሉስ ኣለዉ እንዶ ብዓባይ ኤርትራ ናይ ምስሊም ክንገብር ኢና ዝብሉስ ኣለዉ እንዶ እዚኦም ሕጂ ንኤርትራ ህዝባን ክዕንው ዝደልዩ በትን እዮም ነቲ ህዝቢ ገለ ብብላዕ ብገለ ንገለ ዕሽዮም ጠባቢሮም ኣኮም ዝእትውዎ ዘለዉ ማለት እዩ ስለዚ ቶም ብደረጃ ህዝቢ ኤርትራ ብሓንቲ ኤርትራ ንሓስብ ነዚ ነገር እዚ ክንሰርሓሉ ክንክእል ኣለና ነቶም ዝጋገዩ ንኩሎም ግደፉ እዚ ንህዝቢ ኤርትራ ኣይጠቅምን እዩ ንህዝቢ ኤርትራ ዝጠቕሞ ኣብ ሓንቲ ኤርትራ ብሕግን ሕጋውነትን ንህዝቢ ኤርትራ ዝጠቕሞ እዚ ነዚኣ ኩልና ሓቢርና ጥራሕ ንስርሓላ ኢልካ ትረዳእላ ዘለካ ኣይረዳእኒ ኣነ ሃገረ ምስሊም ክገብር እየ ኣነ ሃገረ ክርስቲያን ክገብር እየ ኣነ ዓፋር ክፍንጨል ገለ ዝብለካ ግን በቃ ምስ ግደፍ ጥራሕ ተጥፍኦ ዘለካ ንኩልካ ስለዚ ጠቕሙ እዚኦም ኩሎም ማለት እዩ ስለዚ ኤርትራ ንኤርትራውያን እያ ምስሊሙ ክርስቲያኑ ትግርኝኡ ዓፋሩ ትግረኡ ቢልዮኑ ኩናምኡ ናርኡ ሕዳርቡ ሳህኡ ወዘተ ስለዚ እቲ ነገር ብከምዚ ክንሪኦ ክንክእል ኣለና እዚ ናይ ኢትዮጵያ ኣፅዋር እቲ ከምዚ ግን በቃ ኢትዮጵያ ትዎ ዘላ ኣፅዋር ንኢትዮጵያ መቕተሊ በቃ ከምኡ ወላ ሓንቲ ነዚ ግን ጎድኒ ኤርትራውያን ከመይ ንሰርሓሉ ነዚ ንኩሉ ፈላሊና ክንሪኦ ክንክእል ኣለና ብዛዕባ ኤርትራውያን ክትዛረብ ከለካ ፈሊኻ ክትርድኦ ኣለካ ብዛዕባ ኢትዮጵያ ወዘተ ክትልዕል ከለካ ፈሊኻ ክትርድኦ ትክእል ኣለካ ብዛዕባ ኤርትራ ካሊእ ብዛዕባ ኢትዮጵያ ካሊእ ስለዚ ኤርትራዊ ኮንካ ነቲ ነገር ከመይ ቢልካ ፈላሊኻ ትሪኦን ትሰርሓሉን ካብ ግዜ ናብ ግዜ ነዚ እውን በቃ ክንጥንቀቐሉ ኣለና ማለት እዩ ኣብቲ ናይ ኤርትራውያን ግን ኤርትራ ሓንቲ እያ ናይ ዘለኣለም ሓንቲ ምዃና ጥራሕ ንኣምን ኣለና ኤርትራውያን ኣብቲ ሓንቲ ኤርትራ ኩሉ ህዝቢ ኤርትራ ብሕግን ሕጋውነትን ተዋሒሱ መሰሉ ዝረኽበሉላ ሃገር ትኮን ኣለዋ ዝኾነ ኤርትራዊ በታ ሕግን ሕጋውነትን መሰሉ ዝረኽበላን ዝውሕሰላን በታ ሕግን ሕጋውነትን ክመርሕን ክምራሕን ዝኾነ ኤርትራዊ እዚኣ ብከምዚኣ ኻ ክንሰርሓላ ክንክእል ኣለና እንታይ ኣሎ ሕጂ ኣብዚ ናይ ደንበ ተቃውሞ እዞም ሃገር ክንፍለ ኢና ክንፍንጨል ኢና ዝብሉ ዘለዉ ሲ ትኽብረሎም ድኻ ትሰምዖም ድኻ እንታይ ኻ ትድግፎም ድኻ ትቃወሞም ድኻ ገለ ኢሎም ዝዛረቡ ገሊኦም ክውስኑ ዘይደልዩ ኣብ ኤርትራ ምስ ኣተናስ ሽዑ ነርክበሉ ብሉ እንታ ኣብ ኤርትራ ምስ ኣተኻ ተርክበሉ ዳ ሕጂ እምበር ትውስነሉ ኣለካ ኤርትራ ክመቕላ ክፍንጨል እየ ዝብለካ ኖ ክትብል ኣለካ ኖ ኤርትራ ሓንቲ እያ ኣብኣ መሰልካ ተውሕስኩም ኩሉ ህዝቢ ክትመርሕ ደሊኻ በቲ ሕጊ ተመራሪፅካ ትመርሕ እቲ ክፍንጨል እየ ዝብል ዘሎሲ ዘፈንጭል የብልካን ከም ኩሉ ኤርትራዊ ማዕረ እያ ትብፅሓካ ኣብቲ ሃገር እዚ ኣሎ ሕግን ሕጋውነትን እቲ ሕግን ሕጋውነትን ድሕሪ ተዓዊትናሉ ዝኾነ ኤርትራዊ ብብሄር ድዩ ብሃይማኖት ድዩ ብገለሲ መሰል ኣለዎ ተወዳዲሩ ከዓነይ በቃ መራሒ ኸውን ነዚኣ ጥራይ ክንጥምት ኣለና ኩልና ኤርትራውያን ካብዚኣ ወፃኢ
ክትከይድ ምፍታን ግን ናይ ቆልዓ ስራሕ እዩ ክፍንጨልየ ከምዚ እንታይ ስእልካ ድዩ ክፍንጨልየ ገለገለ እንዳበልካ በቃ ኤርትራስ ሓንቲ ኮይና ተፈጢራ ሓንቲ ኮይና እያ ዘላ ትቕፅል ኤርትራ ሓንቲ ኮይና ተፈጢራ ሓንቲ ኮይና እያ ትቕፅል እዚኣ ታሪክ ህዝቢ ኤርትራ ሓንቲ እያ ሃገረ ኤርትራ ሓንቲ እያ ኤርትራዊ ክትከውን ኣይደለኻን ሳንጣ ካልዒልካ ትኸይድ በቃ መሰል ስኢነ ኣለኹ ዝብል ኣካል እንድሕሪ ኮይኑ መሰል ክህልዎ ግድነት እዩ ስለዚ እዚ ኣብ ሃገርና ዘሎ ጉጅለ ንኩልና ኤርትራውያን መሰልና ቀንጢጥና ኣሎ ስለዚ መሰል ኩልና ከነውሕስ ድሕሪ ኮይና ሕግን ሕጋውነትን ኣብቲ ሃገር ክህሉ ክእል ኣለዎ ሕግን ሕጋውነትን ምስ ዓወትካ ግን መሰል ዝኾነ ኤርትራዊ በቲ ሕግን ሕጋውነትን ክወሓስ ዝኾነ ኤርትራዊ በቲ ሕግን ሕጋውነትን ክመርሕን ክምራሕን እዚኣ ኢና ኩልና ኤርትራውያን ክንሪኣ ዘለና ሰሰናይ